Congo a été proclamée. Et notre pays est maintenant entre les mains de ses propres enfants. Nous allons établir ensemble la justice sociale et assurer que les terres de notre patrie profitent véritablement à ses enfants. Voilà, Sire, Excellences, Mesdames, Messieurs, mes chers compatriotes, mes frères de lutte, mes frères de race, voilà ce que j'ai voulu vous dire. Vive l'indépendance de l'unité africaine, vive le Congo indépendant et souverain. ሃንቲ ኩርምትስኒ ቀዳማይ ሚኒስተር ፓትሪስ ሉሙምባ ኣብ ኢድ ንጉስ ቤልጅየም ፊሊፕ ከመይ ከተኣቱ ክኢላ ንዝብል ሕቶ መልሲ ክንደልዕ እንተኮይና ቤልጅየም ኣብ 2002 ንኣቀታተላ ፓትሪስ ሉሙምባ ብገለ ክፋሉ ክትሕተት ዘኽእል ጉዳይ ምሕላው ተኣሚና ምንባራ ምዝካር ኣገዳሲ እዩ ኣብ መጀመርታ ስሳታት ሓያሎ ሃገራት ኣፍሪቃ ካብ ባዕዳዊ መግዛእቲ ሓረ ኣብ ዝወፅኣሉ ግዜ ኣብ ኮንጎ እውን ብዛዕባ ናጽነት ዝዝምራ ፖለቲካዊ ሃዋህው ከመዕብል ተረኣዩ ፓትሪስ ሉሙምባ ከም ቀዳማይ ሚኒስተር ጆሴፍ ካሳሹቡ ከዓ ከም ፕሬዝደንት ኮይኖም ብምምራጾም ሃዳስ ኮንጎ ኪንሻሳ ክመርሑ እኳ እንተጀመሩ ኣብ መንጎ ክልቲኦም መራሕቲ ናይ ኣረኣይ ፍልልይ ተኸስተ ሉሙምባ ሓንቲ ጥርንፍቲ ሃገር ኣብ ትሕቲ ጽላል ሓደ መንግስቲ ክብል እንከሎ ፕሬዝደንት ካሳሹቡ ድማ ነታ ሃገር ዘቁማ ክፋላት ሃገራት ርእሰ ምሕዳራት ክወሓበን ይጽውዕ ነይሩ ንፍልያት ክልቲኦም ከተዓርቕ ዝኽእል ኣይተረኽበን ጸገማቶም እናገፍሐ ክኸይድ ዝደለ ሃገራት ብማዕዶ ይጥምተው ነበራ ኣብ መንጎ ክልቲኦም መራሕቲ ዝነበረ ፍልያት እናገደረ ክኸይድ እንከሎ ገዛኢ ክፍለ ሃገር ካታንጋ ዝነበረ ሚዋሲ ሾምቤ እታ ብማዕድን ዝሓብተመት ግዝኣቱ ሓራ ሃገር ኮይና ካብ ኮንጎ ከም እተፈንጨለት ኣወጀ ካታንጋ ናጽነት ክትእውጅ እንከላ ቤልጅየም ንሾምቤ ንምሕጋዝ ሰራዊታ ናብታ ግዝኣት ክትልእክ ጊዜ ኣይትፈእትን ጎንጎን እዚ ኣብ መንጎ ቀዳማይ ሚኒስተር ሉሙምባን ፕሬዝደንት ካሳሹቡን ዝነበረ ፍልያት ተጋዲዱ ሓደ ነቲ ካልእ ካብ ስልጣን ከም ዝሰጎገ ዝገልጹ ሓበሬታታት ኣቃልሁ ሉሙምባ ኣብቲ ሃገር ዝተፈጠረ ዝነበረ ወጥርን ምሕዳእ ካብ ውድብ ሕብራት ሃገራት ሓገዝ ሓቲቱ ውድብ ሕብራት ሃገራት ሰራዊት ልኡኹ ግና ኣብ ጉዳይ ካታንጋ ምትእታው ስለ ዘይገበረ ሉሙምባ ካብ ሕብረት ሶቪየት ሓገዝ ሓቲቱ ሕብረት ሶቪየት ወተሃደራዊ ኣማኸርቲ ናብ ኮንጎ ልኢኻ እዋን ዝሑል ኩናት ብምዃኑ ክኢላታት ሕብረት ሶቪየት ኣብ ሕምብርቲ ኣፍሪቃ ምእስካሮም ኣብ ኣሜሪካ ሰምባደ ፈጢሩ ሃገር ኣብ ወጥር እንከላ ሞቡቱ ሴሴኮ ዝተባሃለ ኮሎኔል ወተሃደራዊ ናዕቢ ኣላዓይሉ ንቀዳማይ ሚኒስተር ፓትሪስ ሉሙምባ ኣብ ትሕቲ ቀይዲ ኣእተዎ ምስ ክልተ ብጾቱ ኣሲሩ ከዓ ናብ ካታንጋ ኣብፅሕዎ ሉሙምባ ካብ ማእሰርቲ ኣምሊጡ ካብ ኮንጎ ክሰግር ቁሩብ ምስ ተረፈ ብወተሃደራት ሞቡቱ ተረኺቡ ሞቡቱ ንሓፂር ግዜ ኣሲሮ ድሕሪ ምጽናሕ ካታንጋ በናፋሪት ኣብፅሕዎ ሉሙምባ ኣብ ኢድ ሾምቤ ሰራዊት ቤልጅየም ኣተወ መኮናት ቤልጅየም ካታንጋን እናተዓዘቡ ኣብ 17 ጥሪ 1961 ብጉጅለ ረሸንቲ ምስ ብጾቱ ኣድራጋ ጣያይት ዘኒዎ ተቐቲሉ ኣቀታተሉ ንዓቢ ህዝቢ ከይልዓል ብምስጥር ክትሓዝ ተፈቲኑ ነይሩ እንተኾነ ህዝቢ በትሕምትሕም ክዕለሉ ስለ ዝጀመረ ሓድም እንከሎ ብሓረስቶት ተተሓይዙ ከም ተቐተለ ዝነግር ወግኣዊ ሓበሬታ ተቃልሑ መኮናት ቤልጅየም ቀሳነ ስለ ዝሰዕኑን ነመቃብሩ ፍሒሮም ብምውፃእ ነትሬሳ ምስ ዘለዎ ብሳልፈሪክ ኣሲድ ኣቃፂሎም ናብ ሓመድ ከም ዝቀየሮ ገለ መዛግብቲ ይዕልሉ ሓቅነቱ ክረጋገጽ ግዳ ብኩሎም ተሓተቲ ወገናት ቅቡል ዝኾነ ታሪክ ክስነድ ኣለዎ ፓትሪስ ሉሙምባ መቃብር የብሉን ኣብቲ ናይ እግርግር ወርሓት ዋና ጸሓፊ ውድብ ሕብራት ሃገራን ዝነበረ ደገ ሓምርሾልድ ዝገሸላ ነፋሪት ኣብ ሰማያት ኮንጎ ብምቅጻላ ኣብ ሓሪሩ ከም ዝመተ ይዝከር ተሓሪማ ዳስ ብቴክኒካዊ ጸገማት ወዲቓ ዝብሉ ሕቶታት ክሳዕ ሎሚ ንጹር መሳይ ተረኽቦን ኣማውታ ፓትሪስ ሉሙምባ ንምፍላጡን ንሓያሎ ዓመታት ብዙሕ ጻዕርታት መጽናዕታ ክከየድ ጸኒሑ ቤልጅየም ኣብ 2001 ኣብ ቀንጸላ ሉሙምባ ብኸፊል ተሓታት ምዃና ክትገልጽ ጸኒሓ ሓንቲ ካብ ኮራርምቲ ኣስናን ድማ ምስ ቤልጅየማውያን ጸኒሓ ኣብዚ ቀረባ ጊዜያት ናብ ኮንጎ ከም ተመልሰት ጸብጸባት ከቃልሁ ቀኒዮም እዩ Du Congo a été proclamé et notre pays est maintenant entre les mains de ses propres enfants. Nous allons établir ensemble la justice sociale
et assurer que les terres de notre patrie profitent véritablement à ses enfants. Voilà, sire, Excellences, Mesdames, Messieurs, mes chers compatriotes, mes frères de lutte, mes frères de race, voilà ce que j'ai voulu vous dire. Vive l'indépendance de l'unité africaine, vive le Congo indépendant et souverain.